ሳሮ፣ ሓዳሽ ናይ ትግርኛ ፊልም። ኣያ ሓበሻ ዓዲ። ፔጅ ምዕባይ እምበር ሰልዲ ከመይ ተእቱ ኣይትፈልጡን እዮም። ካብ ዳንጋ ሰለፍን ጓል ከመይ ጌርካ ሰልዲ ፕሪንት ትገብር ክትመሃር ኢኻ። መዓት ፎሎወርስ ክእክብ ቃውቃው ከብላ። ኣየናይ እዩ እቲ ምዕቡል ዘመን? ክንደይ እናለምዐ ክንደይ ከባዲሙ? ሰኣን ፍልጠቱ ዶ ሰኣን ኣጠቓቕምኡ? ህቡብነት ዝና ፍቕሪ ምስ ረብሓ፣ ቂምታ ምስ ሕነ ህይወት እናተኸፍለ፣ ይጽዕድዶ ታሪኽ ምስ ጸለመ? ኣብ ኩርናዕ ህይወት እዛ ሰፋሕ ዓለም፣ ህላውነትና ክንፍትሽ ከይንህሉ ብጸገም፣ ሳህሮ መልሲ ኣለዋ መጺኹም ረኣይዋ። እዚ ጭቃ ናይ ሶሻል ሜድያ ህይወት ኣብ ገዛ ይመምጾ ግን። ሕጂ ደኣ ሓደ ሙሴ ዝበሃል ዝፈልጦ ገዛ ሂብኒ ኣሎ። ንስኻ ሓንቲ ዘይትረብሒ ሳክት ኢኺ። ብዙሕ እንድዩ ብዓብዩ ምስ ሕብረተሰብና ምንባር እውን እኮ ቃልሲ እዩ። ምሽ ዶ? ስለ ከምሳ ክትሓስበኒ እንዲኻ ኣብ ገዛ ክትዓጽወኒ ሓሲብካ። ራሄል ግን ርኢኻኒ ኢኻ። ኣብ ውሑድ ግዜ ሃይበ። ኣለካ ምሽ ኣህብና ኣህብና። ሙሴ ህልኽ ምፍጣር ዘዋጻኪ መሲልኪ? ኩሉ ግዜ ሄሮ ምዃን ኢኻ ትፈቱ ምሽ? ሕጂ ግን ወኻርያ ምዃንካ ከበስረካ እየ። ኣብ መዓልቲ ፍቑራት ኣብ ኣካቻ ሞል ክትጽበየና እያ። ከምኡ እውን ኣብ ጀ ኣፕሊኬሽን ካብታ መዓልቲ ኣትሒዛ ክትዝርጋሕ እያ። ሳህሮ።